ኤርትራ ተገዚኣ እዚ ቀልዓለም ዘይብሉ ስለ ዝኾነ ንብዙሓት ዓመታት ተገዚኣ ከም ጸባይ ድማ ዝወረሰቶም ናይ ወለድና ባህሊ ዘይኮኑ። ጽልኢ ህዝቢ ትግራይ ህዝቢ ኤርትራ ኣይተሰርሐን ሓቂፎምኹም ነይሮም እዮም። ኣብኡ ኮይንኩም ትነብሩ ነይርኩም ኢኹም። ምርዓውኒ ስኢነ ኢሉ ኢላ ተሰደደት ኣብ ታሪኽ ትሃሉ እዚኣ እያ። ከምዚኦም ዝኣመሰሉ እየ ዝበልኩም ዓንቶ ሕጂ ከምዚ ዝበለ ትዕቢት ዘለዎም ሰባት ኣለዉ። ኣነ ኢለኩም እየ ኢሳያስ ንዓኻትኩም ተባሂሉ ዝተዋሃበ በረከት እዩ ባይዘወይ። ኣቦይ ሃይሉ ሲ ትግራዋይ ምዃኑ ንሓንቲ ትግራወይቲ ንዓ ነግራ። ሰልጠነ ዘለኣለሙ ኣቦይ ሃይሉ ትግራዋይ እዮም፣ ጎይታይ ተወልደ ትግራዋይ እዮም፣ ጎይታይ መን እዮም ኩሎም ኣነ ትግራዋይ እየ እንዳበለ ዘለኣለሙ ክመሾ ኢሉ። ሰንዓፈ ደለኹም ገለ ደለኹም ፍርቆም ናብ ጋሽ ባርካ ፍርቆም ናብ ኣስመራ ክወርዱ ኣለዎም ኩሎም እየ ሰብ ክትኮኑ ምእንታን። ሰንበት መዓልቲ እዩ መስለኒ ጻድቃን ይዝክር እዩ ንኣሜሪካ መጺኦም ኣብዚ ክወስዱና ክዳን ኣይነበረንን በጋጣሚ ኣነ። በስመ ኣብ። እዚ ናይ ዓለም ስምምዕነት እዩ። ዓለም ለኻዊ ስምምዕነት እዩ። በዚኣቶም ተኾርትማ ያናስሐኒ ኣሎ። ቅድመ ካትሚ ይግበረኒ በለኒ። ኣንቲ እንታይ ክትብልኒ ዘለኺ? ህወሓት ንሰላም ይድግፍ፣ ኩናት ዝደሊ መራሒ ህወሓት የለን። ቀቲሎምና እዮም ኮና ከዛ ይትረዩ ስለ ዝተረፍና ብዕድልና። መን እዩ እሞ ብዚኦም ለይሓዘነ? እንታይ ዝበሃል ዘሎ? እንታይ ዝኸውን ዘሎ ኣብዚ ዓለም? ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽድን ሪኣክትስ ዋን፣ እንሆን ሎማዓንቲ እውን በቲ ልሙድ ብሓድሽ ቪድዮ ቢልና ተራኺብና ኣለና። ክሳብ መወዳእታ መደብ ምሳና ጸኒሕኩም፣ ኣብ መወዳእታ ድማ ነዚ ቻነል እዚ ወይ ከዓ ነዚ ፕሮግራም ሓደሽቲ ኮይንኩም ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ሳብስክራይብ ነትገብሩ ኣዝያ ኣዝየ ዘመስግን ማለት እዩ። ነባራት ኮይንኩም ብኮሜንትን ብርእይቶታትን ነተተባብዑና ሰባት ከዓ ኣዝየ ኣዝየ እየ ዘመስግን። ናይ ሎማዓንቲ ርእይቶ ከንብቦ ከለኹ ኤርትራውያን ዋላ ትግራዋይ ከምዚ ከማኻ ኣተሓሳስባ እንተዝህልወናስ ክንደይ ምበለጸ፣ ሽግርና ከዓ ምተፈትሐ ነይሩ። እንድሕር ንሰላም ተበጊስካ ምስቲ ኣንጻረይ ወይ ከዓ ጸላእየይ ትብሎ ዘለኻ ኢኻ ትሓብር እምበሪ እንዳመረጽካ ምስቲ ሓደ ሓቢርካ ምስቲ ሓደ ከዓ ኣይሓብርን እየ ትብለሉ መንገዲ ክህሉ የብሉን። ምስቲ ሓቢርካዮ ዘለኻ ደኣ ሓቢርካ እንዲኻ ዘለኻ ዝብል ኣዘራርባ ተዛሪባትና ኣላ ማለት እዩ። ሰላም ኣስራት እያ ከምዚ ዓይነት ርእይቶ ሂባትኒ ዘላ። ናሆም ናይ መቐለ ኮንሰርት ተረሲዑ ድዩ? ሰላም እንተኾይኑስ መሪጽካ የለን ኣብ ዝብል ኮሜንተይ ዝተዋሃበኒ ርእይቶ እዩ ማለት እዩ። ኣነ እውን ዝብሎ ብተመሳሳሊ ልክዕ ከምኡ እዩ ማለት እዩ። እቲ ሓቅስ ንሳ እያ፣ እታ ኣይትውሰኻ ኣይትቕነሳ፣ ንሰላም መሪጽካ ሰላም ዝበሃል የለን። እንድሕር ደኣ ሰላም ኮይንካ ድማ እኮ ትደሊ ምስ ተባኣስካ እዩ ሰላም ዝድለ እሞ ሰላማዊ መንገዲ ክንመርጽ እንድሕር ደኣ ኮይና ትዕግስቲ፣ ኣነነት ዝብሉ ነገራት ንእሽትለይ ውርድ እንዳበሉ እንተኸይዶም ካብ ክልቲኡ ገጽ እምበር ብትዕቢት፣ ትዕቢት ደኣ ንውድቀት እምበር ንሰላም ትቕድማ እያ ዝብል የለን። ስለዚ እቲ ዓቢና እቲ ሓደ ነቲ ሓደ እንዳተጻረፈ ግብረ መልሲ እንዳሃበ ዝገብሮ ሰላም ብዙሕ የለን ማለት እዩ። ስለዚ ኩላህና ቅድም ኣቢልና ክንሓስበሉ ዝግባእ ናይ ሰላም እማምን ናይ ሰላም መንገድን ክኸውን ይግባእ ዝብል ኣመለኻኽታ ኣለና። ናብ ናይ ሎማዓንቲ ቪድዮ ክኸይድ እንተለኹ ከምዚ ትሪእዎ ዘለኹም ብዙሓት ቪድዮታት ኣለዎ ማለት እዩ። ስለዚ ናይ ሎማዓንቲ ኣካልና ጌርና ኢና ሒዝናያ መጺና ዘለና ማለት እዩ። ናብዞም ናይ ሎማዓንቲ ቪድዮታት ንቕጽል ኢና። ጽልኢ ህዝቢ ትግራይ የብልናን ኢልኩም ከም ህዝቢ ትኣምኑ እንተኾይንኩም፣ ኣብ ህዝቢ ትግራይ ጽልኢ ናይ ህዝቢ ኤርትራ ኣይተሰርሐን። ስለምንታይ የሕቂፎምኹም? ኣባና ግን there is something wrong ክዕረ ዘለዎ። ኣነ ሕጂ ነቲ ጌጋ ዘሎ ሓወይ ሓቂፈ ሰላም ከምጽእ ኣይክእልን እየ። ሰላም ከምጽእ ተኾይነ እቲ ረስሓት ክሓጽቦ ኣለኒ፣ እቲ ረስሓት ክሕውዮ ኣለኒ። ህግደፍ ንዑ ተጠቒሙ እዩ ክሳብ ሕጂ ከርተት ዘብለና ዘሎ። ኣብ ጽልኢ ህዝቢ ትግራይ ተሰርሐት ኤርትራ ከዓኒ ከምዚ ኮይና ፈሪሳ ኣብ ስደት ኮይና ተቃወምትን ደገፍትን ኢልና ኣብ ማዕዶ ንነብር ኣለና። ሓደ ትግራዋይ ኢሳያስ እዩ ኤርትራ ሒዝዋ ዘሎ። ካብ ጽልኢ ክትወፀላ ኣብ ህዝቢ ትግራይ ጽልኢ ህዝቢ ትግራይ ህዝቢ ኤርትራ ኣይተሰርሐን ሓቂፎምኹም ነይሮም እዮም። ኣብኡ ኮይንኩም ትነብሩ ነርኩም ኢኹም። ምስ ገንዘብኩም ዲኹም ነቢርኩም፣ ብሓዋላ ዲኹም ነቢርኩም፣ ብገለ ኣብ መሬቶም ኣብ ዓዶም ኢኹም ነርኩም። ግን ጽልኢ ህዝቢ ትግራይ ግን ኣብኡ ተዓቀቡኹም፣ ኣብኡ ዝሓቐፉኹም ግን ኣብዚ ወፂኹም ኣንጻሮም። እዛ እዛ ኢሉ ቅድሚ ምዝራቡ ንሕና እዚ ኢልና ጀሚርና እያ ነታ ርእይቶ ማለት እዩ። ብዝኾነ እታ ርእይቶ እዚኣ ናይ መብዛሕትኡ ሰብ ልቢ ትትንክፍ ትኽክለኛ ርእይቶ ኮይና፣ ግን ንመብዛሕትኦም ድማ ትምቸዎም፣ ውሱናት ሰባት ግን ዘይትስማዕምዖም። ተሓጊዘ፣ ተረዲኤ፣ ሓጊዞም ንኣሕዋተይ፣ ትግራዋይስ ሓወ እዩ ምባል ዝኸብዶ ብዙሕ ሰብ ርኢኹም ትፈልጡ ትኾኑ ኢኹም ኤርትራውያን ኣሕዋተይ ማለት እዩ። እዚ ጸገም እዚ ካብ ምንታይ እዩ መጺኡ እንድሕር ደኣ ኢልና፣ እቲ ሽግር እዚ መንቀሊኡ ከይበሃል ኢልካ ኢልካ ዝግበር እኳ እንድዓ ኣይመስለንን ከይበሃል እሞ እንታይ እሞ ኢኹም ክትበሃሉ ሓውካ ስለ ዝኾነሲ። ግን ኣሎ ንሕና ዲና ፈሊጥናዮ ወይ ከዓ ተይፈለጥናዮ ከም ባህሊ ዝወረስናዮ ባዕዳዊ መግዛእቲ ኤርትራ ተገዚኣ እያ። እዚ ቀልዓለም ዘይብሉ ስለ ዝኾነ ንብዙሓት ዓመታት ተገዚኣ ከም ጸባይ ድማ ዝወረሰቶም ናይ ወለድና ባህሊ ዘይኮኑ ናይቶም ኣብቲ ዓዲ ዝተፈጠሩ ወይ ከዓ ዝበቆሉ ኤርትራውያን መንነት ዘይኮነ ናይ ጣልያን ናይ እንግሊዝ ኣተሓሳስባታት ከምኡ ዝኣመሰሉ ኣለዉ እኳ እዮም። ስለዚ በብዓመቱ እዞም ኣተሓሳስባታት እዚኣቶም ቀሊል ጽዕንቶ ይፈጥሩ ናብቲ ጀነሬሽን፣ ብፍላይ ነቲ ዝመጽእ ጀነሬሽን ማለት እዩ። ናይ ባዕሎም ዝኾነ ርኡይ ጽዕንቶ ሕዲሮም ስለ ዝኸዱ ጽዕንቶ ሕዲሮምሉ እቲ ሰብ ከዓ በቲ ዝሓደሮ ጽዕንቶ ንእሽትለይ ናብ ትዕቢታዊ መንገድታትን ኣነነትን ከይዱ ከምዚ ዓይነት ቃላት ይዛረብ እዩ። እዚኣቶም ንግዚኡ ስምዒት ስለ ዘለና ሰባት ስለ ዝኾንና ንዛረቦም ኢና። ድሓራይ ድሕሪ ዝተወሰነ እዋን ርኢ ተቢልካዮም ግን ዋላ ሓንቲ ዘምጽዎ ፍረ ወይ ከዓ ለውጢ የብሎምን። እቲ ሽግር ዘምጽዎ ጸገም ግን ኣሎ። ሰላም ዘየምጽእ ዝኾነ ይኹን መንገዲ ወይ ከዓ ልምዓት ዘየምጽእ መንገዲ ዕንቅፋት ንምምጻእ ግን ኣይኸብዶን ማለት እዩ። ኣፍ ቢንቶ እዚኣ ትሪእዋ ዶ ኣለኹም? ሰብ ንክስታይ ኢሉ ይስደድ እዩ። ተረዲኹም እዩ? ማለትሲ ንናብራ ክስደድ ይኽእል እዩ፣ ፖለቲካ ክስደድ ይኽእል እዩ። ኣሳዳናስ ንበይና ዓይነት እዩ፣ ክርድነ ንበይና እዩ። ሕጂ ዋላ ኣሳዳ ከምዚ ኣነሲ ማሲ ብምርዓውኒ ስኢነ ኢሉ ኢላ ተሰደደት ኣብ ታሪክ ትሃሉ እዚኣ እያ። ኣነ ሕጂ ናይ ማዕበል ዘረባ ማለት ንኢኮኖሚ ኢለ እየ ተሰዲደ ኢሉ እዩ ዘውግዕ። ምናልባት ንሱ ዕድል ረኺቡ ሓቂ ኮይኑ ኣብ ዝሓሸ ኢኮኖሚ ዓዲ ዝነብር ኣሎ። ካብ ኤርትራ ናብ ኡጋንዳ ተሰዲዱ ናብ ኢትዮጵያ ተሰዲዱ ዝመፀ ሰብ ግን ንኢኮኖሚ ኢለ እየ ተሰዲደ እንተኢሉኒ እንታይ ዝሓሸ ኢኮኖሚ ክትረክብ ኢኻ ንኡጋንዳ ተሰዲድካ ማለት እዩ? ቅርሾም ድዩ ዝለዓለ ኮይኑ? ሸርፊ ዲኻ ክተምፅእ ኸድካ? ብዝሓሸ መልክዑ ዝፅዒርካ ትኽፈሎ ሃይ ስለ ዝኾነ ድዩ ኸድካ ተኢልካዮ መልሲ የብሉን ምሽ? ግን ንሱ ስለ ዘይኮነ መምኽኔታ ረኺቡ። ብኻሊእ ኣበሃህላ እንታይ እዩ ዘሎ? ናብ ትግራይ ሲ ተሰዲድና ነርና ኢልኩምስ ኣይትዛረቡ ነውሪ እዩ እዩ ዝብለና ዘሎ። ከምዚኦም ዝኣመሰሉ እየ ዝበልኩም ዓንተዎ ሕጂ ከምዚ ዝበለ ትዕቢት ዘለዎም ሰባት ኣለዉ። እዚ ሕጂ ንኸይዛረባስ ሕፊራቶ ማለት እዩ። እሞ እስኪ ኣነ ብጣዕሚ እየ ዝፈትዋ ሃገረይ ብጣዕሚ ከማይ ዝሓሰረ ከማይ ሽግር ዘሕለፈ ከማይ ውትድርና ዝረኣየ ከማይ ብዙሕ ነገር ከርዳእኩም መስዋእቲ ዝኸፍለላ ካብ ኣቦታተይ ናይ ኣዴታተይ የለን። ነበር ኣብ ዘሎ ተቃውሞየ ወይ ከኣ ኣነ ንሃገረይ ፈትየ ወይ ከኣ ንሃገረይ እድጊፈ ዝብል ሓሳብ ልዕሊ ጣጣ መዓሉ ወይ ከኣ ቀንዱ ኢልኩም ተኣምኑ ሓሳብ። ዓምና ብቁጥዐ ፖለቲካ፣ ጽቡቕቲ ፋሽን ኢኹም ሒዝኩምልና መጺኹም ማለት እዩ። ሓደ ሓደ ግዜስ ክትቁጣዕ ኣለካ ይመስለኒ። እንድሕር ደኣ ኣመና ተረጋጊዕካ ትዛረብ ኮይንካስ ሽግር ዘለዎ እቲ ዘረባኻስ ዘይሰምዖ ሰብ። ስለዚ ክትቁጣዕ እዩ ዘለካ ይመስለኒ ከም ናተይ ኣዘራርባ ምሽ? ተቆጢዑ እኮ ኣመና ንሱ እውን በቃ ብጣዕሚ ተናዲዱ ካብ ውሽጡ ይዛረብ ዘሎ። እስኪ ዋይ ኣንታ እንታይ እያ እዚኣ ኸ? ኣንተ ሎማዓንቲ ኸ እንታይ መሲል? ብቆድኡ ከርተት እናባ ብጥሜት ተንቀጸብ ኢልኩም ዘሎ ግብርኹም። ኣነ እኮ ኢለኩም እየ ኩሉ ግዜ። ኣነ ኢለኩም እየ። ኢሳያስ ንዓኻትኩም ተባሂሉ ዝተዋሃበ በረከት እዩ ባይዘወይ። ኸርችም መቢሉ ጉንዲ እዝንኹም ኣጽምም ኣቢሉ ዝሕዘኩም እምበር ንስኻትኩም ኣይትከኣሉን ኢኹም። በረከትኩም እዩ ባይዘወይ ኢሳያስ። ይሃብክን ደሞ በልዋ፣ ኣብኡ መርቕዋ እስኪ። በረከት እንድሕር ኮይኑ ኢሳያስ ንዓኹም በረከትኩም እንድያ ትብል ዘላ እሞ እቲ በረከትናሲ ኣምላኽ ይሃብኪ እስኪ በልዋ እሞ ደስ ተይልዋ። ምናልባት ሰበይቲ ስታይለን ኢሎመን ሓዊ ስሒነን ኣብ ዝኾነ ገዛ ዓባይ ሰበይቲ እየን ሕጂ ክረምቲ ኮይኑ ኣብዚኣ ጽግዒ ኢለ ሓዊ ክስሕን ደልየ ነይረ ገለ እዛ ጓል ኢለን ሓዊ ኣቃጺላ ንሳ ኸዓ ዕንጨይቲ ማለት ዳምዳም ኢልካ እዩ ገለ ኣምጺኣ ሂባተን ሰሪሓ ማለት እዩ። ድሓር እዘን ሰበይቲ ክምርቓ እንተለዋስ እዛ ጓለይ ብምድርን ብሰማይን ሓዊ ይሃብኪ ኢለን ኣኸይደን መወዳእታ ኢሎም። ሕጂ ከምዚ ዓይነት በረከት ሓደ ሓደ ምርቓ መሲልዎ ዝምርቕ ሰብ ኣይሰኣንን። እዚ በረከት እዚስ ተኻፈልዮ ኣምላኽ የካፈልኪ እስኪ በልዋ። እሺ። ኣቦይ ሃይሉ ሲ ትግራዋይ ምዃኑ ናይ ሓንቲ ትግራወይቲ ንዓይ ነጊራኒ። ትፈልጥ ዲኻ? ከምጻልኩም ይኽእል፣ ዓዶም ከይተረፈ ኣብ ትግራይ ከምጻልኩም ይኽእል ኣቦይ ሃይሉ። ግን ኣብ ኤርትራ ስለ ዝዓበየት፣ ኣዲኣ ትግራወይቲ ኤርትራዊ ስለ ዝኾነት ሽግር የብለይን። ኣቦይ ሃይሉ ትግራዋይ እዮም። ደቂ ኤረ እምቡሕ በል፣ ሕጂ ኣብ ጎኒ ናሆም መስተ ኮይና። ሰልጠነ ዘለኣለሙ ኣቦይ ሃይሉ ትግራዋይ እዮም፣ ጎይታይ ተወልደ ትግራዋይ እዮም፣ ጎይታይ መን እዮም ኩሎም መን ኣነ ትግራዋይ እየ እንዳበለ ዘለኣለሙ ክመሾ ኢሉ። ገለገሊኹም ግን ኣነስ እቲ ዘረባ ግዲ እንታይ እዩ ኮይኑ ዝስማዓኩም? ንሕና ክንዛረብ ከለና ይኹኑ እንዶ በቃ ይኹኑ እስኪ። ሚልዮን ሃይሉ ሲ ኣይከውንን እየ እንተኢላስ እሞ እንታይ ክገብራ ድየ ኣነ? ክኸውን እየ እንተኢላ ትኹን። ፈትያ ትምጻእ ጥዕምቲ ብልዒ ኢሉ መን እዩ ሽሙ? ክኸውን እየ ዝበለት ትኹን፣ ኣይከውንን እየ እንተኢላ ከ እንታይ እቲና ኣነ ዘገድዳ እዩ? ኣነ ገዲደሲ እንታይ እያ እዚኣ? ኢንቨስትመንት ድያ ትገብረለይ? ኢንቨስተር ድያ? ደራፊት እያ? ትደርፋ ከዓ ኣነ ኢንተርኔት ኣሎ፣ ኣብ ዝኾነ ቦታ ከይደ ክሰምዖ እየ ማለት እዩ። ስለዚስ እንታይ እዩ እቲ ሽግር? እንታይ እዩ እቲ ጸገም እዩ ናተይ ዘረባ። ተረዲእኩም ድዩ? ትኹን ኣይትኹን ንዓ እዩ ዝምልከታ ናይ ሚልዮን ሃይሉ። ንሱ ከዓ ናሆም ጽቡቕ እዩ ዝደሊ፣ ከምቲ ዝረኣኽዎ ክሳብ ሕጂ ተኾይኑ ጽቡቕ እዩ ዝደሊ። ይቅርታ እውን ሓቲቱሉ ኣሎ ኦፊሻሊ ኣብቲ ማሕበራዊ ናይ ፌስቡክ ገጹ ማለት እዩ። ከምዚ ተረዲእኩም ኣሎ ገለገለ ኢሉ ኣሎ። ንሱ ግን እታ ደርፊ እውን ናይ ቀደም እያ፣ ናይ ቀደም ዝለኣኽኩዋ እያ ኢሉ ዘሎ እውን ማለት እዩ። በቃ እታ ተሰማዓቶ ተዛሪቡ ኣሎ። እንታይ ብሓይሊ ድዩ? ግደፍዎ እባ። ኣነ ንእሳያስ ኣፈወርቂ ደዊለ ሕጂ እንታይ ክብሎም እየ? እዚኦም ብታሕቲ ዘለዉ ዞባ ሰንዓፈ ዘለኹም ገለ ዘለኹም ፍርቆም ናብ ጋሽ ባርካ ፍርቆም ናብ ኣስመራ ክወርዱ ኣለዎም ክብሎም እየ። ሰብ ክትኮኑ ምእንታን። ኣዴታትኩም ኣቦታትኩም መሳኪን እዮም። ኦኬ ማርት እዮም ንኣሽቱ ሓሰውቲ ኮይንኩም ኣብዚ ዓዲ ምስ መጽኹም። ቀዳማይ ነገር ሶሻል ኣይትፈልጥዎን ኢኹም። ጋሽ ባርካ ተኸይዶም ከማን ሰብ ከተጸልሉ ኢኹም። ኣብ ኤውሮጳ ከማን ኣጸሊልኩምና ኣለኹም። ያኺ ንዓሸክለክ። ሰምዕዋ ኣለኹም ጋሽ ባርካ ማለት እዩ። ኣታ እዚኣ እኮ ንዕብዲት እኮ እያ በቃ ጠቕሊላ ዝዓበደት። ጥዒት እኮ እያ ነይራ። ኣብ ዝኾነ ቀረባ እዋን ደሓና ነይራ፣ ምስ ሰባት ክትረዳዳእ ፈተነ ትገብር ነይራስ ኤ ሰገን። የዋህ እንድያ፣ ግን ኣብ መወዳእቱ እንታይ እንዳገበረቶ ማለት እዩ? እንዳፈረሳ ክትጻረፍ ደልያ። ሕጂ ብኡ ጠቕሊልኩም ከይትኸዱናሲ ትወርዱ ኣለኹም፣ ክትቅነሱ ኣለኩም ገለ እያ ትብለኩም ዘላ ማለት እዩ። እዚኣ ሰሚዕኹም ኢኹም፣ ንዓኹም እያ ትምልከት ዝበልኩም በልዋ እስኪ። ቀጽል እስኪ። ሰንበት መዓልቲ ይመስለኒ ጻድቃን ይዝክር እዩ። ንኣሜሪካ መጺኦም ኣብዚ ክወስዱና ክዳን ኣይነበረንን በጋጣሚ ኣነ። ሓንቲ መዓልቲ ኢና ኸድና። ተኹሲ ደው ክነብል ኩሉ ዓይነት ነገር ተጠቒምኩም ተኹሲ ደው ኣብሉ እዩ እቲ ስምምዕነትና። ሶ ስለዚ ተኹሲ ደው ምባል ስምምዕ ክፍርም እየ ኸይደ። ድሓር ካሊእ ሕቶታት ቀሪቡ። ኢድኹም ሃቡ፣ ዕጥቅኹም ኣረክቡ። በብመዓልቱ ግን መስዋእትነት ንኸፍል ነርና። ኣብ 10ይ መዓልቲ ጥቅምቲ 23 እዩ። ዓዲግራት ኣብ ትሕቲ ጸላእቲ ወደቐላ። ኣቦ ወንበር ውድበ እዩ ከምኡ ኢሉ ጽሒፍለይ፣ ተነጋጊርና። ቀልጢፍካ ዝፍረመሉ ዕድል ተዘይተፈጢሩ ንበረኻ ንወፅእ ኣለና እዩ። ሶ ምፍራምና መማረፂ ኣይነበሮን። ኣነ ግን ግርም ዝብለኒ ሲ እቲ ጌታቸው ረዳ ዝብሎስ ኣብ ዝኸደ ኣኼባስ ብዛዕባ እንታይ እዩ ዝበሃል ዝዛረብስ እንታይ እዩ? ንዓ ሕጂ እንታይ እየ፣ ሕጂ ኣነ እንታይ ክገብረሉ እየ? ኣብቲ ኣኼባ ተዝነብር ነይረስ እቲ ፌርማ ድየ ክቕይሮ ነይረ? ኣይትፅሓፎ ድየ ክብሎ? ዝዛረብዎ እኮ እዮም ዘይፈልጡ። ነቲ ህዝቢ ሕጂ ንምእማን ዝኸድዎ ዘለዉ ከይዲ ማለት እዩ። ነቲ ህዝቢ ነናይ ባዕላቶም ምስጢር፣ ክልተ ዓያሹስ እንትበኣሱ ምስጢሮም ይወፅእ ኢሎም ወለድና ዝመሰልዎ ኣብዚኦም ኢኹም ትርእይዎም። ክልተ ዓያሹ በልዎም ሲልኩም በቃ ብሓፂሩ ፀገም የብልኩምን ከምኡ ኢልኩም ዋላ ፀውዕዎም። እንታይ እዩ ዝብል ኣብ ከይዱ ሲ እቲ ክገብሮ ዝነበረ ወይ ከዓ እቲ ዝገበሮ ምዝራብ እንታይ የድልዮ? እቶም ሰባት ንባዕላቶም ሰልችዎም ኣለዉ ኣብቲ ውሽጢ። ዝደልዩ ዘለዉ ንሳቶም ካሊእ፣ ንሱ ዝዛረቦ ዘሎ ካሊእ። ኣብኡ መፂኦም ዝቐርፁ፣ ኣብኡ መፂኦም ዝዛረቡ ገለ፣ እቲ ሓደ ከዓ በትንከ ከይዱ ንስኻትኩም ሰላማዊ ሰልፊ ናይ እከለ ደጊፍኩም ውፁ፣ ከምኡ እናገበርካ ዓዲ ተብርስ። ኣብየት መንእሰይ ተረዲእካ እዩ ዘሎ ማለት እዩ። ሕጂ ከም ዘይከም ኣነስ እንዳሓደረ ክንዲ ዝሕሸስ እንዳሓደረ ዝገዶ ትውልዲ ገለ ትርኢ ዲኻ? እዚ ኸ እንታይ እዩ ክብል ሞ ካሊእ ድኾን ክውስኸሉ ይኾን? በል ስምዓለይ እቲ ምስጢር እዚ። እዚ ናይ ዓለም ስምምዕነት እዩ። ዓለም ለኻዊ ስምምዕነት እዩ። ትግራይ ምስ ዓለም ዘራኽባ ስምምዕነት እዩ። ሕዚ ዝኸውን እዚ ሰላም እዚ፣ እዚ ስምምዕነት እዚ ሓሊና ዶ ፀገማት፣ ብዙሓት ፀገማት ስለ ዘለውና፣ ኣነ ኩሎም እቶም ፀገማት ናብ ምዝርዛር ኣይከድን። ናይ ፕሪቶርያ ስምምዕነት ናብ ምዝርዛር እውን ኣይኣቱን። እቶም ፀገማትና ተሸኪምና በብተራ ቁስልና እውን ክነሕዊ፣ እቶም ፀገማትና እውን ብሰላም መንገዲ ክንፈትሕ፣ ዓለም እውን ክሰምዐና፣ ተተበዲልና ዓለም እውን ክሰምዐና። ትኽክል እዩ፣ ትኽክል እዩ። ማለት ኣነ ከም ዝርድአኒ ዘሎ ተኮይኑ ናይዚ ይሕሽ፣ ናይዚ ለባም እንዲስ እኳ እዚ ዓብዪ እኮ እዩ። ካብ ቀደሙ ጀሚሩ ፅቡቕ ዘረባታት ይዛረብ፣ ምሁር እውን እዩ፣ ኣታ ፈላጥ እውን እዩ፣ ማስተርማይንድ እውን እዩ። ርእሲ የላ እያ ገለ ኣብዚ ተሰቂራ ኣብ ውሽጢ ዝዛረቦ ዘሎ እንታይ እዩ ዘሎ? ምዝርዛር ኣየድሊ፣ ምዝራብ ኣየድሊ፣ ግን ሓሸ መንገዲ ተንኽተል ዶ ኢልካ ሪኮመንዴሽን ምቕራብ ትኽእል ኢኻ ማለት እዩ። ከምዚ ዶ ይሕሽና ንብል ዘለና ምባል እዩ እምበር፣ እንታይ እዩ ዝበላዕኹሞ ዋላ እንታይ ነይሩ ድራር ዘይጠየቕናኩም ትነግሩና ኣለኹም። ንሪኣክሽን ንገብር ኣብዚ ዩትዩብ። ንሕና ደኣ በቃ ኣለና ናይ 3 ሰሙን ወረ ክነንበልብላ ኢና። እሺ፣ ንስኹም ሰለስተኹም እንታይ? እዞም ሰለስተ ዛቶማ በይዛኣቶም ተኾርኩም ኣያናስሐኒ ይብሎ። ቅድመ ካትሚ ይግበረኒ በለ። ሰዓብላ ንስንስኹም እምበሻ ርግኦ ማይ እዛው ገብረ ይቕበሉ ጌታቸው ረዳ ውላካ ኣብ ገድኑ ጌታቸው ረዳ በቃ እዛ ሕምበሻ ስልዕ ስልዕ ኣብሉ ጸላኣኡ ስልዕ ናይ ጌታቸው ረዳማ ስልዕ ጸላኣኡ በቃ በርሀ ይሙት ኣይንምርኻኸ ይድበሃል ጽዋ ላድያ በቃ ደግም ሰላም ደግም ሰላም። ሓደገኛ ኣካይዳ ብሰሓቕ መንገድን ብስኻርን እንትግለጽ እንተሎ ነዚ ይመስል። ናይ ጥፍኣት መንገዲ ኣቕልል ኣቢልካ ክትዛረቦ እንተለኻ እውን ነዚ እዩ ዝመስል። ብኸምዚ ገይሮም የርእዩና ማለት እዩ ድራምኡ። ምኽንያቱ ንሕና ሓሙሽተ ዲና ነርና። ኣብ ዝኾነ ይኹን እዋን ቅድም ሕጂ ዝተፈላለዩ ውግኣት ብዝተፈላለዩ መራሕታትና ካብ ቀደም ጀሚሮም ተኻይዶም፣ ግን ግዛኣታዊ ሓድነት ዝበሃል፣ ግዛኣታዊ ሓድነት እውን ኣይበሃል ነይሩ ሽዑ። ሽዑ እንታይ እዩ ዝበሃል ነይሩ? ወሰን እዩ ዝበሃል። ኩሉ ወሰንካሲ ተኽብር ግብሪ ከዓ እዩ ነይሩ። ከይድካ ተገብረሉ ወይ ከዓ ገቢርካ ትመፅእ ወይ ተገብር ንኻልኦት ሰባት ግብሪ ናባኻ ንኽግብሩ ገለ ትዋጋእ። እዚኦም ኩሎም እንትሓልፉ እንተለዉ ኩሎም ሰባት ኣብ ትሕቲ ሓንቲ ትግራይ ሲ ምምቕቓላን ምግምማዓን ሰሪሖም ኣይፈልጡን። ሕጂ ኢና ንርኢ ዘለና። ንምንታይ እዩ ከምዚ ተፈጢሩ ኢልኩም ምሕሳብ ወይ ከዓ ምጥያቕ እንተጀሚርኩም ቀሊል መፍትሒ እዩ ዘለዎ። ኢንጀስቲስ ዝበሃል ኣሎ። ዘይፍትሓዊ ምዃን፣ ኢኩዊቲ እንተዘየልዩ ኩሉ ግዜ ሽግር ይፍጠር እዩ። ኢኩዊቲ ማለት ምጣነ ዘለዎ ክፍፍል ሃፍቲ ማለት እዩ። ፕሮሲጀራል ጀስቲስ ሚስ ዝበሃል ኣሎ። ሕጊ ክትግበር ከሎ ከመይ ገይሩ እዩ ዝፍፀመልካ ዝበሃል ኣወሃህባ፣ ኣተዓዳድላ ነገራት፣ መሰረተ ልምዓት፣ ነቶም ሓደ ፐሪፈሪ ገዲፍካዮም ሕክምና የብሎም፣ ገለ የብሎም፣ ብኡ ትጥንጥኖም። ኣብቲ ማእኸል ዓዲ ዘሎ ከም ደጋፋይ ከም ገለ ትሕዞ፣ ጫፋት ዘሎ እንዳገደፍካዮም ትመፅእ ትኾንካ ሽግር ምፍጣሩ ኣይተርፍን። ሰብ ዝመፀ እንተዝመፅእ ሽግር ይፍጠር። ፈጣሪ እኮ ንኩሉ ዓለም ብዘይ ኣድልዎ ፀሓይ፣ ዝናብ፣ ፀልማት፣ ኩሉ ነገር ዝወሃቦ ሂብዎ እዩ። ዘይኸውን ድሕር ደኣ ኮይኑ እቲ ዓዲ ንሱ ድማ ካሊእ መከሓሓስ ኣለዎ። ተረዲእኩም ድዩ? ዘይረዳድኡ ብስሩ ከ ልክዐይ ክመርሕ ይበሃል ድዩ? ሓንቲ ግራት እኮ ሙሩፅ ስርናይ ትዘርእ። እታ ዘርኢ ድሕሪ ምውቃዕ መዳበርያ ትገብረላ። ካብኡ ኸ ካሊእ ዘርኢ ትቕይራ። ምእንቲ ክትርባሕ፣ ምእንቲ ክተፍሪ። ንሕና ግን ሰባት እንዲና ኣብዚ ብሰባት ኢና ንነብር ዘለና። መከሓሓስ ዝበሃል ነገር ኣይንፈልጥ። ክወሃበና ዘለዎ ክወሃበና እዩ ዘለዎ እንተኢልና ክትውኡ ኢኹም ዘለኩም። ከምዚ ዝበለ ፓርሻል ዝኾነ፣ ኣድልዎ ዘለዎ ነገር ማለት ባያዝድ ዝኾነ ምሕደራ፣ መሰረተ ልምዓት ኣተኻኽላ ሽግር ሒዙልካ ዝመፅእ። ነታ ትትከላ ጥራሕ ቦታ እዩ ዝርኢ መብዛሕትኡ ሰብ። ግን እቶም ዘይተተኸሎም ሰባት ድሕሪ ዝተወሰነ እዋን ሪቬንጅ ንምግባር ንዓ መፂኦም ንኸፍርሱ እዮም እምበር ከምኡ ዝበለ ንኽሰርሑ ዕድልን ኣድልዎን ምድላውን ዘይህብ ናይ ኣድልዎ ፍጻመታት እንተልዩ ከምዚኡ ዓይነት ኣነ ራያ እየ፣ ኣነ ዓድዋ እየ፣ ኣነ ሽረ እየ፣ ኣነ ሑመራ እየ ገለ ትብል። ተቆርሚሙኒ እንተበለስ፣ ንኢስኒ እንተበለስ ተቆርሚሙኒ ድዩ ዝበሃል? ንኢስኒ እንተበልኩስ ተቆርሚሙኒ ድዩ ከምኡ ዝብልዎ ኣሎ ወለድና ማለት። በታ ንእሽለይ ዓዲ ሲ እንደገናስ ሓሙሽተ ኣተሓሳስባታት ሒዞም መፂኦም ማለት። እዚ ናይ ድኹማት ድኽመት እዩ፣ ክንጥንቀቐሉ እውን ዝግበአና ነገር እዩ ማለት እዩ። ከም መናእሰይ እውን ኣስተውዕል ክነብል ኣለና። ሓደ ሰላማዊ ሰልፊ ግዛዕ ገለ ክትወፅእ ከለኻ ንባዕልኻ እውን ኣነሲ ካልኦት ሰላማዊ ሰልፊ ንኽወፁ ናይ ካሊእ ተቓራኒ ዝኾነ ሓሳብ ሒዞም ንኽመፁ ድልው ድየ? በተሓሳስባ፣ ብስነ ልቡና፣ ሳይኮሎጂካል ሜክኣፕ፣ ኣሰራርሓይ፣ ባህሊ ወለደይ ኩሉ ዓቂበ ዝኸድኩ፣ ዕጥጥ ዘይብለኒ ንዲሞክራሲ ሰፊሕ ዝኾነ መንገድን ባእታታትን ኤለመንታትን ክውንን ትዕድልቲ ዘለኒ መንእሰይ ድየ? ትምህርቲ እንታይ ተሪፉ ኣሎ፣ እንታይ ክምሃር፣ ቢዝነስ እንታይ ኣሎ ኣብ ዓለም ኢልካ ተሓሰብካ እዩ ዝሓሸ እምበር ኩሉ ፖለቲከኛ ኮይኑ ኩላ ተዛራቢት ኣዳመይ ቲሸርት እንዳተኸደነት ማለት እዩ ኩዕሶ ገይራቶ። እዚ ናይ እንታይ ዝበሃል ፀወታ ድዩ እዚ ናይ 70 እንደርታ፣ ናይ መቐለ 70 እንደርታ ፀወታ እኮ መሲሉ ከምዚ ከይድካ ምቅብባል ገለ። ናይ ኩሉ ማሕበራዊ ሚድያ ዝለቆ ቁፅፅር ይገበረሉ ይብል፣ ግን ሓደ ደመወዝተኛታት ናታቶም ኣለዉ። ንኣብነት ሰብ ሳነ ሰብ ዝበሃል ኣብ ፔሮል ናይ መንግስቲ ዘሎ ደመወዝተኛ እዩ። ግዜያዊ ምምሕዳር ተኸልኪሉ ተኣጊዱ ይበሃል ነይሩ። ብፔሮል ዝተተኸለ ኣብ ዓለም ንኣክቲቪስት ደመወዝ ዝኸፍል ብሕታዊ መንግስቲ ናይ ደብረፅዮን መንግስቲ እዩ ኣብ ዓለም። በዓል ሰብ ሰኣነ ሰብ ዋዕካፃ ገለገለ ዝበሃሉ ሰባት እዞም ዝፅሕፉ ማለት እዩ። ገለገሊኦም ፍሉጣት፣ ገለገሊኦም ዘይፍሉጣት ብድሕሪ ዝተፈላለዩ ናይ ፌስቡክ ፔጃት ዝፅሕፉ ዕላማ ሓንቲ ዝኾነ ዘረባ ሕሶት ትኹን ሓቂ ትምንጩ ዳሕራይ ንሳቶም ከዓ እንታይ ምግባር ይጅምሩ ማለት እዩ? ነታ ዘረባ ንሳ ከንበልብልዋ ይጅምሩ። ሕጂ ቤላ ቤሎ እያ እታ ዘረባ። ተባራሪት ወሪኣ ካብ መጀመርታ ጀሚራ መሰረት የብላን። ድሓር ከዓ ንዓ ብኣግባቡ ኩሒሎምን ኳሓሒሎምን ከዳምቕዋ ይጅምሩ ማለት እዩ። እቲ ሽግር ኣብኡ እዩ ተፈጢሩ። ስለዚ ንሕና እንታይ ኢና ንብል ዘለና? ከምዚ ዓይነት ሰባት ዝመርሕዋ እከለ ዝበሃል ሰብ ርኢኻ ኣብ ፌስቡክ ንዑ ጥራሕ ኣሜንካ ትንቀሳቐስ እንድሕር ደኣ ኮይንካ ሚስቴክ እዩ። ሓበሬታ ንባዕሉ ሓሙሽተን ሽዱሽተን ፔጃት ቫራይቲ ዘለዎ ማለት እዩ። ነቲ ዝድግፍ ነቲ ዝድግፍ ክህሉ እዮም ምሽ፣ ግን ቫራይቲ ካብቲ ጠቕላላ ሓሳብ ንስኻ ኮንክሉዥን እዩ ዝውሰድ። መፅናዕታዊ ፅሑፍ እኳስ ናይ ሓደ ሰብ ወሲድካ ዘይፅሕፎ ተፅንዕ እሞ ባክግራውንድ ሪሰርች ትገብር እሞ ካብኡ ዝሓሸ ነገር ኢኻ ትወስድ። ብዛዕባ ንሱ ከዓ ትፅሕፍ። ባክግራውንድ ሪሰርች ማለት ሂስቶሪካሊ ቅድሚ ሕጂ ዝተፃሕፈ ነዚ ዝመስል መፅናዕቲ ተኻየደ፣ ከም ሪኮመንዴሽን ተቐመጠ፣ ከም እንዳበልካ ምሽ ትቕመጥ። ልክዕ ኣብዚ እውን ናይ ባዕልትና ኣናሊሲስ ክህልወና ኣለዎ ከም ሰባት። በቃ ንሕና ርእየ ቢልና ነቲ ነገርስ በቃ ኮይና ኮይና በትርኻ ሒዝካ ምውፃእ፣ ከምኡ እቶ እቶ ተኣቱ ገለ ሰላማዊ ሰልፊ ውፃእ ትወፅእ፣ ከምኡ መን እዩ ፅሒፍዎ፣ እታ ክገብር ፅሒፍዎ፣ ንምንታይ ዕላማ፣ እንታይ ስለ ዝኾነ እዩ። ካብ ድሓር ሓሙሽተ ሽዱሽተ ምስ ኣንበብካ ናይ ባዕልኻ ኮንክሉዥን ምስ ሃለወካ ኣጠቓሊልካ ድማ እቲ ርእስኻ ናይ ባዕልኻ ፕሮሰስ ምስ ገበረ ኦኬ እዚ ጠቓሚ እዩ ኢልካ ተሓሲብካ ንስኻ ናይ ባዕልኻ ቅዋም ጌርካ ኣለኻ እቲ ሓሳብ ማለት እዩ። ዳሕራይ ትወፅእ። ከምዚ ይኸውን ዘለዎ እምበር እዚኦም ተኸፈልቲ ተመዊሎም ዝፅሕፉ ሰባት ኣለዉ ኢልና፣ ብዙሕ ግዜ ተዛሪበሉ ስለ ዝኾንኩ ፀገም የብሉን። እዚኣ ከዓ ፃውዒት እያ ትበሃል ዘላ ናብ ሰላማዊ ሰልፊ ይፅውዕ ኣለዉ ንሽረ፣ ንህዝቢ ሽረ እያ ማለት እዩ። እዚኣ ከዓ ህወሓት ትበሃል ዘላ። ከተማ ሽረ እንዳስላሰ ሰላማዊ ሰልፊ ጸዊዑ። እቲ ቤት ጽሕፈት ኣብ ዝጸሓፎ ደብዳበ ዝተፈላለዩ ጭርሖታት ሒዞም ከም ዝቐርቡ ዕላዊ ገይሩ እዩ። በዚ መሰረት ከባቢያውነትን ምክፋል ዓዲ ዝብትን ተግባራት ደው ይበሉ፣ ህወሓት ንሰላም ይድግፍ፣ ኩናት ዝደሊ መራሒ ህወሓት የለን፣ ህወሓት ንፍራስ ዝግበር ዘሎ ተግባራት ደው ይበል፣ ግዝያዊ ምምሕዳር ትግራይ ዝጣየሸሉ ዕላማ ይተግበርን ካልኦትን ሓሳባትን ሒዞም ከም ዝቐርቡ ገሊጾም እዮም። እዚ ሰላማዊ ህዝቢ ትግራይ ኸዚ ኩላይ ስማዕ። እሺ። በገዛ መሬትኻ በዚሕካ ኣሎ ውረድ ስራሕ። ንምንታይ ዘይትናገር? ፈሪሕኻ ድዩ ከይትሞት ከይትእሰር? ንኹላትና ፈጣሪ እንድዩ ዝፈጠረና። ቀቲሎምና እዮም ኮና ኸዛ ይትረዩ ስለ ዝተረፍና ብዕድልና። መን እዩ እሞ ብዚኦም ለይሓዘነ? መን እዩ ማዱ ሓፍቱ ሓዉ ኣቦ ለይ ሕጂ እውን ከምኡ ኢልካ እዚ ሕጂ ሰላማዊ ሰልፊ፣ እቶም ከባቢታት ከከም ከባቢነቶም ተፈልዮም እዮም ዘለዉ ከም ዝርድአኒ እንተኾይኑ ማለት እዩ። ከምዚ ንዓና ብጣዕሚ ጽቡቕ ኣይኮነን። ልቢ ዘለዎ ጠጠው ኢልካ ምስትውዓል እዩ ማለት እዩ። ስለዚ ኣብዚ ዘለናዮ ጠጠው ንበል ዝዓይነቱ መልእኽቲ ናይ ሎማዓንቲ መዛዘሚ መልእኽቲ ይኸውን ማለት እዩ። ብዘየገድስ ዝጸውዐ ይጸውዕ፣ ኣብቲ ዝተጸውዐ ይምእመአኒ እዩ ዝበልካዮ ሓሳብ ንምስማዕ ምድላው ምኻድ ይከኣል እዩ። ክትከድ ከለኻ ግን ክትሓስቦ ዝግብእካ ሓሳብ፣ ኣነኸ ኣብዚ ቦታ እዚ ነቲ ናተይ ሓሳብ ዘይውክልን ተቓራኒ ዝኾነ ሓሳብ ዘለዎ ሰብን መጺኡ ኣብዚ ኣኼባ እዚ እንተዝኣቱ እንታይ ዓይነት መልሲ ምመለስኩሉ፣ ብኸመይ ከ መስተኣናገድክዎ፣ ቀሊል ስምዒት ዶ ይስምዐኒ ወይስ በትሪ ድና ሒዝና ንባዕልትና ክንዋዳኣሉ ነርና? ከምኡ እንዳበልኩም እንዳሓሰብኩም ኪዱ። ልቢ እንተዕቢኹም ኣኸኣሎ እንተልኢኩም ኣብ ናይ ክልቲኡ ኣኼባ እውን ክትከዱ ትኽእሉ ኢኹም። እንድሕር ደኣ ሓሳብሲ ገዛኢ ዝምቸወኒ እዩ ትብልዎ ሓሳብ ክትወስዱ ደሊኹም ናይ ብሓቂ እያ ተኾይኑ ማለት እዩ። ግን ናይ ብሓቂ ስለ ዘይኮነ ነንበይንኹም ኢኹም ክትእከቡ ትኽእሉ። ነንበይንኹም በቲ ኣጋንንት በቲ መላእክቲ ከምኡ እንዳተባሃልካ እንዳተፀዋዕካ ክትእከብ፣ እዚ ከዓ ሽግር እዩ። ነቲ ዓዲ ሒዙሉ ዝመፅእ ተወሳኺ ሽግር እምበር መፍትሒ ኣይኮነን ሒዙ ዝመፅእ። ዓዲ እውን ዝመቃቅል ነገር እዩ። ተሰራርሓኹም ብዙሕ ስሕተት ኣለዎ። ፈላሊኻ ምፅዋዕ፣ ፈላሊኻ ኣኼባ ምክያድ ገለገለ እዩ ዘሎ ማለት እዩ። ከምዚ ዓይነት ነገራት እንተዘይልመድ እንተዘይትግበር ብጣዕሚ ፅቡቕ እዩ። ተተገይሩ ከዓ ርእስኹም ኣስፍሑ ክብለኩም እየ ዝደሊ። መናእሰይ ከም መናእሰይኩም ሕሰቡ። ልዋም ቅነ ክኾነልኩም እየ ዝምነ። ዳሕና ቀኒውታ ሰሰላሙ ንዓኹም። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።